سلام كما يتعلو كبرات قطاطر تيفون وير تيفن لومي ربع عشرة حساس فرق معلتم فرقان ستدالوز جناو مسنا روح يزالكم قريبا لهم لما كتالكم بغبر زعد من وصاتكم تصنع الميكا على حدكم فلما قم بكا نوتاتو فيلم فتصاميت بورد حماده عمتاوي قمقام سرح بمكياد عب مدبات 2024 زتيا ሚኒስትሪ መሬት ማይና አካባቢን በከላን ብርሰት ባሪያው ጸጋታትን መግታዝ ሕግዝ ዓውዱ ዘተወዲቡ አብኑ ዞባ ሰረጨቃ ሚኒስትሪ ሕርሻ ዝወደቦ ስልጠናን ሓረስቶ ተዋሂቡ ኣብ ዜናታት ወጻኢ ኣሜሪካ ንእስራኤል ትገብሮ ወተሃደራዊ ደገፍ ቀጻሊ ምዃኑ ጸሓፊ ምክልኻል ሎይድ ኦስቲን ኣነጺሩ ህዝባዊት ሪፐብሊክ ቻይናን ሩስያን ኣብ ምግታዕ ዕብለላ ብሓባር ክሰርሓ ተሰማሚዐን ኣሜሪካን ደቡብ ኮርያ ብ19 ታሕሳስ ሓባራዊ ወተሃደራዊ ልምምድ ጀሚራ زرزر زينا فتصاميت بورد حماده محيال عامي تكالن دق انستيون ماكل زغبر عمتاوي قمقام سرح حكايدا غازيطنيا سامويل هابتمي كير زدالو تحشتلو ارسيماس مورو كتقربا فتصاميت بورد هاغراوي محبر دق انستيو ايرترا ب18 تحساس اباس مرا عمتاوي قمقام سرح بمكياد ابوطن مدبات 2024 زتيان باجت اميمان أبت أخيبا أب كل 2023 أبوشتا هاجرن وطان زتسلاسل مدبات مبرح بوليتيكا وغسغاسن صلوون غسغاسن وصيتن ودابتات محبر مننتن كبرتاتن محبر نمعقاب زتخايده صعري قطبا وعقم دق انستيو نمحيال زتعمى سراحن وصيتون موياوي سلطناهاتن ادمعنتون طعنا دق انستيو نمحاز زتسلاسل سرحات قدات لمدتات نموقات زكاير زولو غسغاسات كمون محيال تكالا وعقم محبرن ادمعنتون ابزبل زعباتات بعمقت تزتيم أبتي حلفتي حماده أب زوباتات زوبا سوان لعلو التكالات تمهرتن كمون حلفتي جنافر محبر أب سعود عرب أوروبا أمريكان كندا ننزت رغبالو أخيبا بريزيدنت حماده ويزرو تخاتس فاميكايل تغسيمو زولو تمكرون نزل على سراح دراخ مخان بمتكاس لومون مدبات مرمخته دلونت كرقاقت أزخخيرام ويزرو تخاس عبا أب كل 2024 ودابيتات دقا نستيو كحيلن بحموشة ميتاويت كعبن نغحت حبرة السب زبرخ سلطناتات بعتب كسرحلو ممعبال سبا وعاقمي عابق ولحتاك وهابو كمون قطبا وعاقم دقا انستيو زدن في عمدبات آتوكرو كقبرلو وطن كمزلو أبريهام أبالات فتاميت بورد بوغنان دحر زكايدو أزته دقا انستيو أب مسلاتن ملو رديت كهلوان أب قل زوباتات زلو بلجاتات كم تمكرو كغسم رديت مشارختي أب مدبات محبر كتبابعن كعبن أب دياسبوران ودابتات زلاح الحشنخات قولحتاك وهابهم دروتنتن بخنتن موقات صقاتات محبر باقباب كقوساقوس زبلن كالن رؤيتوتاتن لبواتاتن أغريبان نابي كالزينام سنسقرم منستري مريت ماينا كبابن بكلان نابل علي باريا وصقاتات زفتن برستن مكتاز عالمان اكلتا معالتات عروزة بدرجة زباب من دفراك عنيهم وكيلي رينا شويت قبل برهان زدالو توتصابالو سمير جمال كأوروبوي مصري مريتن ماينا كبابن كل عينتات بكلان برست بهريو صقاتاتن مكتا زحجز عودزته ب18 19 تحساس اب كتما من دفر اقانيعو اب تغاطامي كنتات اكبابي اب ايرترا بحفشا اب زوادو دما بفلاي اواج مرحا مكلخال محدران فوسان اكبابي داسات صلوا اكبابي مسلم عتاو بروجيكتات ممرحيتات محدرا وحف ممرحي مسرتان محدران حزاتي اواج مريتن حقاو ملكتان تمكرو محدرا مريت أبزوادوب حقن حقاقاتن أواجماي هلو كنت محدرا ماي أبزوادوب كمون أقداسنت كادستراوي مزقبان ممرحيتاتن أبزولو زعباتات سفيح مقلز قريبو أبها قرنا استقانن بكلا كوانتزيلو إنا وسخي خيد مهلو سقات لزغونة نفسو كف زيقا أكبابي كاب بكلان برستن مكلخل إجا مخبركت زيقن نتاوي قبون حلافنت مهانو خقلز انكولو
ብውልቀ ሰብን ጉጅለን ኣብ ባህርያዊ ሃብቲ ዝካየድ ሓልዮት ዝጎድሉ ኣጠቓቕማ ኣብ መጻኢ ንኹሉ ዝጸሉ ስለ ዝኾነ ብንቕሓትን ሕግን ክምከት ከም ዝግባእ ውሕሉል ኣጠቓቕማ መሬት ምዝውታር ከኣ ካልኣይ ዘይብሉ ምርጫ ከም ዝኾነ በሪሁ ኣማሕዳሪ ዞባ ደቡብ ኣቶ ሃብተኣብ ተስፋጺን ኣብ ዘስምዖ ቓል ምምሕዳር ዞባ ደቡብ ኣብ ኣከባቢ መሬትን ማይን ካዳስተርን ንዘሰላሰሎ ንጥፈታት ብዝርዝር ድሕሪ ምብራህ እቲ ዓውዲ ዘተ ናይ ሓባር መረዳእታ ንምፍጣር ከም ዝሕግዝ ኣገንዚቡ ተሳተፍቲ ብወገኖም ዕቀበ ኣከባቢ ኣብ ስርዓተ ትምህርቲ ዝኣትወሉ መንገዲ ክፍጠር ፌስታል ናብ ሃገር ዝኣትወሉ ዘሎ መንገዲ ተጸኒዑ ዝግተኣሉ መንገዲ ክናደን ትካላት ሕጋዊ ስጉምቲ ክውሰደለንን ብከላ ድምፂ ዝኸተሎ ሰዓቢናት ቀሊል ስለ ዘይኮነ ትካላትን ናይ እምነት ቦታታትን ዝጥቀማሉ ምጉልሕ ድምፂ ገደብ ክግበረሉ ክረምቲ መጽእ ተባሕጊጉ ዝኸይድ ዘሎ ፍርያ መሬት ንምዕቃብ ብዝለዓለ ክስራሕ ተራ ውልቃውያን ገረብቲ ንምትባዕ መሰል ተጠቃምነት ክረጋገጸሎም ከምኡውን ዝዕደል መሬት ንጥንታዊ ቅርስታት ዝትንክፍ ከይከውን ጥንቃቐ ክግበር ዝብልን ካልእን ርእቶታትን ለበዋታትን ኣቕሪቦም ሚኒስተር መሬትን ማይን ኣከባብን ኣቶ ተስፋይ ገብረስላሴ ኣብ ዝሃቦ መዛዘመ ቃል ዕላማ ናይቲ ዓውዲ ዘተ ተፈጥሮ ዝዓደለና ጸጋታት ብዘይጣዓስ መንገዲ ብዘላቕነት ብኸመይ ክንጥቀመሉ ከም እንኽእል ንምዝታይ ኣብ ምሕደርኡ ዘለዉ ድኻማት ብምልላይ ክስትብሃለሎም ብዛዕባ ዘሎም ጉዳያት ንምልዛብ ከምኡውን ሓያላት ጉድንታት ንምዕቃብ ምንባሩ ብምግላጽ ኣብ ጽፍሒ ሓላፍነት ዘሎ ሰብ ብዝተመዘዞ ሓላፍነት እጃሙ ኸበርክት ጸዊዑ ማሕበር ወለንታውያን ለገሰ ደም ጨንፈር ዞባ ደቡብ ምስ ሃገራዊ ባንክ ደም ብምውሃድ ካብ 11 ክሳብ 16 ታሕሳስ ኣብ ቤተ ትምህርቲ ካልኣይ ደረጃ ዓዲ ወግርን ሓበንን ቤት ትምህርቲ ተሓጋገዝ ነርስ መንደፈራም ዘካይዶ ናይ ልግሲ መደብ 700 ከረጢት ደም ተኣኪቡ ኣብ ሃገራዊ ባንክ ደም ኣዋሃዲ ልግሲ ደም ነርስ ዕቑባ ዮሃንስ ነይሩ ናብ ዝሃቦ ሓበሬታ ድሌትን ተበግሶን መንስያ ተምሃሮ መርኣያ ናይቲ ኣብ ወለንታዊ ልግሲ ደም ሰሪፁ ዘሎ ንቕሓትን ኣፍልጦን ከም ዝኾነ ብምጥቃስ ተምሃሮ ንዘርኣይዎ ሓያል ድሌት ሞጊሶም ውሕስነቱ ዝተረጋገጸ ደም ንምቕራብ ተራን ኣበርክቶን ህዝቢ ብሓፈሻ መንስያ ድማ ብፍላይ ኣገዳሲ ምዃኑ ዝሓበረ ነርሲ ዕቑባይ ዓመታዊ ዝጥለብ መጠን ደም ንምምላእ ተምሃሮን ስራሕተኛታት መንግስትን በብእዋኑ ንዝወስድዎ ተወግሶታት ብምጓዝ ኣብ ሃገርና ብሰንኪ ሕፅረት ቀረብ ደም እትሓልፍ ህይወት ንኸይትህሉ ምስ ሃገራዊ ማሕበር ወለንታውያን ለገሰ ደም ብውህደት ይስራሕ ከም ዘሎ ኣብሪሆም ኣዋሃዲ ጨንፈር ማሕበር ወለንታውያን ለገሰ ደም ዞባ ደቡብ ኣቶ ኣፈወርቂ ርእሶም ብወገኑ ዕላማ ማሕበር ስድራ ቤታዊ ልግሲ ብወለንታዊ ልግሲ ንምትካእ ምዃኑ ብምብራህ ሰሪፁ ዘሎ ንቕሓትን ርድኢትን ኣተባባዕ ከም ዝኾነ ሓቢሮም ልግሲ ደም ንኣባላት ማሕበር ጥራይ ዘይግደፍ ዕማም መላእ ሕብረተሰብ ምዃኑ ዝገለጹቶም ለገስቲ ተምሃሮ ማሕበር ወለንታውያን ለገሰ ደምን ሃገራዊ ባንክ ደምን ዝጸንሐ ጉጉይ ርድኢት ምእራም ንዘካይዶ ዘሎ ጻዕሪ ብምስጋን ኣብ መጻኢ ብዝሓይለ ከም ዝሰርሕሉ ቃላት እዮም ኣብ ንኡ ዞባ ሰረጃ ሚኒስትር ሕርሻ ዝወደቡ ኣብ ሜላታት ምስሳን ምህርትን ምርጋጽ ውሕስነት መግብን ዘተኮረ ስልጠና ን25 ሓረስቶት ተዋሂቦም ነቲ ንልዕሊ 3 ኣዋርሕ ዝቐጸለን ብግብሪ ዝተሰነየን ስልጠና ኣመልኪቱ ሓላፊ ሕርሻ ኣብቲ ንኡ ዞባ ኣቶ ኣብርሃም ብርሃነ ረብሓታት ምዝራእ ስርናይ ብመስመር ምምስራሕ ምጥቃምን ባህርያዊ ድኽዕን ፀረ ባልዕን ከምኡውን ምስራሕ ጋብላዊ ቆፎ ከም ዘጠቓልል ሓቢሮም كيلا لمعت بغليات وعقباي سمر دمات السلطنة بمسمرن بشاحن أب مزرعة زلو فللي بجبرين مراين تمكرون من الوطن حجاز كم زنبر بمتكاس أب زكايرو حرشة ونتفتات عينتها ولوت كم زمسولو أبريهم سلطنة بوغنون بمسمر مزرعة بموجات بخنتن مخعوات أطوتن بلتشا كم زلو أربح مخانو كجنزبو كم زخالو بمحبار بعتوب كسر حلو زلو مدلو نتارجا كيسوم حلفي كفل حرشان مريتن زوبا ماكلاتو أسرات حيلة سلطنتي أبنتان بمخان عوتات كونو بمزخار استوابهم سلطنا أب متكبار كمخاخرون تمكرو كل واوتون تمحتينهم أبنو زوبا دباروا بموهاد منجستن هزبنز الثلاثة زلو مربات لمعات بحافشة سرقيا دباروا عد فلسطين ما بفلين معوات زحق زيت تخايدهم أبتازست سراوتا محدرت كبابي أن بابر تعدن كالوتن زيت تصادفوا آخبا 36 كيلومتر زنوحاتو ናይ ሓመድ ጽርግያ ድባርዋ ዓዲ ፈለስቲ ብማሽነሪ ፕሮጀክት ዓድሃ ሎ ዝስራሕ ዘሎ ኮይኑ ኣባላት ክፍለ ሰራዊት 11 ህዝቢ ዓቢ ኣበርክቶ ይገብሩ ከም ዘለው ተገሊጾም እቲ ዝዕመም ዘሎ መደባት ምስራሕ ዓበይትና ኣሽን ቢንቶታት ከትርታት ዛላታት መጸበይ ነፍሰ ጡራት ከምኡውን ጽገና 7 ክፍልታት የጠቃልል ኣመሓዳርቲ ንኡ ዞባ ኣቶ ፍረወንጌል ተክለ ሃይማኖት ኣብ ዝሃቦ መግለጺ ناقداسنتن وصيتاونتن نايتي سراح بمتقاس
ህዝቢ ዝገብሮ ዘሎ አበርክቶ ብዝለዓለ ክቕፅሎ ተላብዩ ወከልቲ ህዝቢ ድማ መሰረታዊ ፍታሕ ዝረጋግፅ መደባት ይሰላሰል ከም ዘሎ ብምሕባር ኣብ ምዕቃቡን ምሕብሓቡን አበርክቶኦም ከም ዝዕዝዙ ኣረጋጊጾም እዚ ከምዚ ኢሉ እንከሎ ህዝቢ ዓዲ ፈለስቲ አንጸላ ቤተ ገብርኤልን ዓዲ ዕቁባትን እኽለ ማይ ብምድላው ኣብቲ ከባቢ ኣብ መደባት ልምዓት ተዋፊሮም ዘለዉ ኣባላት ሓይልታት ምክልኻል እንግዶት ከም ዝገበሩ ዶንጊዩ ዝበፅሓና ሓበሬታ ኣፍሊጦም ቀጢሉ ዝቐርብ ሃገራዊ ዜናታት እዩ ክኸውን ዝኸበርኩም ተዓዘብቲ ንምክትታልኩም ክትቀፅሉ ደግመ ብኽብሪ ዕድም ዜናው መሰናዶ ኤርቲቪ ናቐፅለ ዝኸበርኩም ተዓዘብቲ ስለምክትታልኩም ኣዝየ መስክን ዜና ወፃኢ ኣሜሪካን እስራኤል እትገብሮ ወታደራዊ ደገፍ ቀጻሊ ምዃኑ ጸሓፊ ምክልኻል ኣሜሪካ ሎይድ ኦስቲን ደጊማ ነፂሮም ሎይድ ኦስቲን ብ19 ታሕሳስ ምስ ሚኒስትር ምክልኻል እስራኤል ዮአፍ ጋላንት ኣብ ከተማ ቴል ኣቪቭ ኣብ ዘካየዶ ርክብ ተቃዋሞታት ማሕበረሰብ ዓለም ብዘይገድስ ወታደራዊ ደገፍ ሃገሩ ንእስራኤል ብዝለዓለ መልክዑ ከም ዝቕፅል ኣረድዩ ኣሜሪካ ብልዕሊ ወሽመጥ ጋዛ ዝካየድ ዘሎ ደብዳብ ብመትከል ከም ትድግፎን ንምዕዋቱ ከም ዝሰርሕን እውን ኦስቲን ብተወሳኺ ኣረድዩ ኣሜሪካ ነቲ ህይወት ኣስታት 20,000 ሰላማውያን ሰባት ቀዚፉ ዘሎ ደብዳብ ብምድጋፋን ምትብባዓን ካብ ሓያሉ ወገናት ተቃውሞ ይገጥማ ከም ዘሎ ዝፍለጥ እዩ እስራኤል ብ7 ጥቅምቲ ኣብ ልዕሊ ወሽመጥ ጋዛ ደብዳብ ካብ ትጅምር ንድሓር ኣሜሪካ ልዕሊ 14 ቢልዮን ዶላር ዝግመት ወታደራዊ ደገፍ ከም ዝገበረትላ እዩ ዝጥቀስ ብዘይካዚ ኣሜሪካ እቲ ደብዳብ ከቋርፅ ባይቶ ፀጥታ ሕቡራት ሃገራት ከካየዶ ንፀንሐት ፃዕርታት ብናይ ቆፊ መሰላ ክትዓግቶ ከም ፀንሐት ፀብፃባት የረድኡ ህዝባዊት ሪፓብሊክ ቻይናን ሩስያን ኣብ ምግታዕ ዕብለላ ብሓባር ክሰርሓ ዝኽእል ናይ ምርዳእ መዘክር ተፈራሪመን እቲ ብ19 ታሕሳስ ኣብ መንጎ ላዕሎት ሰብ መዚ ክልቲአን ሃገራት ኣብ ከተማ ቤይጂንግ ዝተኻየደ ስምዕ ዘይፍትሓዊ ውድዳት ንግዲ ንምምካት ከም ዘጠቓልል እውን ተገሊጹሎም ህዝባዊት ሪፓብሊክ ቻይናን ሩስያን ኣቐዲመን በይናዊ እገዳታትን ግዳማዊ ምትእትታዋትን ንምምካት ዝኽእል ስሙዓት ከም ዝኸተማ ዝፍለጥ እዩ ክልቲአን ሃገራት ብዘይካዚ ኣብ ምድንፋዕ ቁጠባዊ ንግዳዊ ወተሃደራውን ፀጥታውን ዝምድናታት ዘተኮረ ስሙዓት ከም ተፈራርማ ይዝከርም ኩሉ መድያዊ ዝምድናታት ህዝባዊት ሪፓብሊክ ቻይናን ሩስያን ብፍላይ ካብ ዝሓለፈ ቀረባ ዓመታት እወታዊ ከስካስ ከም ዘርኣየ ፀብፃባት የረድኡ ቅሉላዊ ሓሱ ደሴት ኮርያ እናኸረራ ዝመፀሉ ዘሎ እዋን ኣሜሪካን ደቡብ ኮርያን ብ19 ታሕሳስ ሓበራዊ ወታደራዊ ልምምድ ጀሚረን እቲ ኣብ መሬት ደቡብ ኮርያ ዝካየድ ዘሎ ንክልተ ሳምንታት ዝቕፅል ልምምድ ብቐንዱ ስጋት ሰሜን ኮርያ ንምምካት ዝዓለመ ምዃኑ ኣዘዝቲ ሰራዊት ክልቲአን ሃገራት ሓቢሮም እዚ ሓድሽ ልምምድ ኣሽሓት ኣባላት ሰራዊትን ብርክት ዝበለ ዘመናዊ ፅዋርን ዘኽተተ ከም ዝኾነ ቶም ኣዘዝቲ ብተወሳኺ ገሊፆም ንሓበራዊ ወታደራዊ ምንቅስቓስ ኣሜሪካን ደቡብ ኮርያን እትኹንን ሰሜን ኮርያ ኣብ ዝሓለፈ ሳልስቲ ኣህጉር ሰገር ባላስቲክ ሚሳይል ከም ዝፈተነ ዝዝከር እዩ እቲ ልዕሊ 15,000 ኪሎ ሜትር ዝውንጨፍ ሚሳይል ክሳብ ግዝኣት ኣሜሪካ ከጥቅዕ ከም ዝኽእል ተገሊፆም እቲ ፈተነ ዘሻቕለን ኣሜሪካ ደቡብ ኮርያን ጃፓንን ድሮ ወተሃደራውን ፀጥታውን ዝምድነን ንምድንፋዕ ዘኽርክብ ከም ዘካየዳ ይፍለጥ ፈተነታት ሚሳይል ሰሜን ኮርያ ሳዕቤን ናይቲ ኣሜሪካን መሻርክታን ኣብ ሓውሲ ደሴት ኮርያ ዘካየዶ ዘሎ ሓበራዊ ወተሃደራዊ ንጥፈታት ምዃኑ ናይ ቀረባ ተዓዘብቲ ይጠቕሱ እቲ ወተሃደራዊ ምንቅስቓሳትን መናውራታትን ምስ ዘይቋርፅ ሰሜን ኮርያ ኒክለሳዊ ፈተነ ከም ተካይድ ከተጠንቀቕ ፀኒሓላ ሃገራዊ ዕዳ ኣሜሪካ ብዝሓለፈ 6 ዋርሕ ጥራይ ብ2.6 ትሪልዮን ዶላር ከም ዝወሰኸ ፀብፃባት ቤት ፅሕፈት ግምጃት ሃገር ሓቢሮም በዚ ድማ ጠቕላላ ሃገራዊ ዕዳ ኣሜሪካ ስታት 34 ትሪልዮን ዶላር ከም ዝበፅሐ እዚ ኸ ኣብ ልዕሊ ምምሕዳር ፕረዚደንት ጆ ባይደን ፀቕጢ ከም ዝፈጠረ ተፈሊጦም እቲ ዕዳ ክሳብ 2030 ኣብ ዘሎ ግዜ ናብ ልዕሊ 54 ትሪልዮን ዶላር ክብል ከም ዝኽእል ኪላታት ቁጠባ ኣሜሪካ ኣጠንቂቖም ኣለዉ ኣሜሪካ ስግር ባሕሪ ተካይዶ ገዚፍ ባጀት ዝሓትት ወተሃደራዊ ወፍሪ ቀንዲ ጠንቂ ናይቲ እናወሰኸ ዝመፅእ ዘሎ ዕዳ ምዃኑ እዩ ዝግለጽ ዘሎ ዝዓበየ ወተሃደራዊ ባጀት ኣሜሪካ ስግር ባሕሪ ኣብ ዝካየድ ወተሃደራዊ ወፍሪ ከም ዝውዕል ፀብፃባት የረዱ እታ ሃገር ንዝመፅእ ዓመት ዘገልግል 886 ቢልዮን ዶላር ወተሃደራዊ ባጀት ሰሊዓ ምህላዋ ዝፍለጥ እዩ نسعى السدالو زينو مسنادو نزام مارسا زينا كدغملكم
ፈጻሚት ቦርድ ሃማደ ዓመታዊ ገምጋም ስራሕ ብምክያድ ኣብ መደባት 2024 ዘትያ ሚኒስትሪ መሬት ማይን ኣከባብን ብከላም ብርሰትን ባህርያዊ ጸጋጋት ንምግታእ ዝሕግዝ ዓውዲ ዘተወሉ ኣብ ዞባ ሰረጅቃ ሚኒስትሪ ሕርሻ ዝወደቦ ስልጠናን ሓረስቶ ተዋሂቡ ኣብ ዜናታት ወጻኢ ኣሜሪካ ንእስራኤል ትገብሮ ወታደራዊ ደገፍ ቀጻል ምዃኑ ጸሓፊ ምክልኻል ሎይድ ኦስቲን ኣነጺሩ ህዝባዊ ሪፐብሊክ ቻይና ሩስያ ናብ ምግታዕ ዕብላለ ብሓባር ክሰርሓ ተሰማሚዐን ኣሜሪካን ደቡብ ኮርያን ብ19 ታሕሳስ ሓበራዊ ወታደራዊ ልምምድ ጀሚራ ዝኸበርኩም ተዓዘብቲ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ መስክን ዕለታዊ ዜና ስፖርት ስዒባ ክቀርብ ያቦ ግን ሰላም